راديو إيرنا عزوز سلامتنا تقبلوا أبسفلا ليكور نعت عالم كوينكم نمدبات راديو إيرنا التكتاتلو سخبركم سمعتنا نايلو مسولو ساربعتي كاتيت كل تشحن إسران فنوى راديو إيرنا كموتروب زينا يجمر فلما أرستاتو قدماي منيستر إسرائيل بزعبا مسكوك إيرتروين مزراب ناب أوغندا بتحيو صومالن باكستانن بسنكي وراران بطا هوتص هاجرا حدقا أويجان أمريكان سودانن نمجمر أوانن أمباسادرات كلا وطا مدب كمزلو تقليتو راديو إيرنا نازا دمت إيرتراويان راديو إيرنا نازا دمت إيرتراويان علتاو زينا قدماي منيستر إسرائيل بنيامين نتنياهو بزعبا مسكوك هاجرو زركبو إيرتراوينن زيغاتات كالوت هاجرات أفريقان بزملكات نمزراب ناب أوغندا بتحيو اتقدماي منيستر أب أوغندا بزكادو أني حدا مع التعودات بزيكاتي مس بريزيدنت يوري موسيفيني زهلو ركب مسكالوت مرحت هاجرات تزوباون تميايتو نسو تمالسوني سلسة لكاتيت ناب أوغندا بستبقسلو أبز سلسة عامة منفقن ناب هاجرات أفريقا خجايش زي نحمشاي أوانيو حجقنا طبق زينا حيزلكم كملس تسفرلون نخمز بلا مع كنا زينا تهاجر حبيرا نتقدماي منيستر كابز سنيو لعلوات سبسلطان إسرائيل حلافي موساد كفل سلايا تهاجر يوسي كوهان إركبهم إسرائيل أبتهاجر نزركبو مبزحتهم إيرتراين زخونو أساسالسا شحة التعقبة نابرواندان أوغاندان نمسقواقوم زربات كتكايد مصنحة أزفلتيو انتخونا أنصارو دحرس تقايدة سفيحنا يتقاومو سلفتات منقسات رواندان أوغاندان بدليتهم نزموتون تزي كوينوم بقديتان السقوقو أين قبلن كمزبلا أيرسعن أبزوانزي رواندا أبليبيا خبزلو حما كونتات نزملسو أشعة سدتنياتات نمقبال زو سدتو تبقصو كم عود سلسترأيو إسرائيل دما نزجمرتو تمساسالي مدبات تدف ألو زل خبلو حيالو ووغنات تنتانتاتهم إيهبلو فرقنا يتوما بإسرائيل زركبو حتى التعوبة أبتهاجر منبر فقاد كوهبهم اتوم فرقهم دما نابكالوت هاجرات إيروبان أمريكان كتايسو زبل سمع منقس إسرائيل العلواي كوميشن سدتنياتات حبرات هاجرات حدا معالت خيط أنحيو بتئزاز قدما مينيستر بنيامين نتنياهو تسريزو منقس إسرائيل نابتسمع كملس حبرات هاجرات كتصوع انكالو قدما مينيستر نتنياهو بأنصارو كالنا مسقوق أمارات ستاتن من داي ناب أوغندا أمر حيركب ببوانو كاب إسرائيل نابرواندا استملسو أما إيت إيرتراوين زتاعت ولوم مبتعاتات بزي متقبارو بزي حقاو من قدي ناب أوغندا ناساقرو كالق قودنا سدت كمورسو مصنحهم زفلت إيو منقستات صومالين باكستانن بسنك ورار إسلام بطا هوتص هاجرا وحدقا أويجوم كابز حلفة سلست ورا حتحيزو أب حيالو هاجرات معراب أفريقيا قماقم كإيه بحرن إيسيان كسفح فحن كساقمن تسنحة أم بتأم دربدا أب زرقتي قالين هاجرات كبيد قدوات كبتسحن كالو أب كالو قدما قدوات كي بتسحن من مكاتو تسعرتاتي كايدالو نورار تعسلة وأقو أخمكت زي كألا منقس صومال كابز سالست زتحيزو هوتص هاجرا وحدقا بمقواج هاجراوي حاجز حتيتولو أبزر رأتي أكلن حملة مريتن كبيد قد أسعي بخم زلو زملكة منقس صومال بسنكوك سعب نزغل تميت أهقراو محبر السابق إرمام بدلاوات كقبر تمحتينو أب إيطوبيان صومالن ترأي زلو ورار إسلام بطا أبزي 25 عمتات تزخبدا مخانيو حبرات هاقرات زملكت كينيا بوغنا أبزي 75 عمتات كندزز عقانو ورار إسلام بطا قد إموا 5 فلت قليت ألا إسلام بطا أب حيالو كبابيتات إيرترا سودان يمن سعود عربون ترأي اللو ورار إسلام بطا أمبرا أفريقان قماقم كإيه بحارنا بزركبا هاقرات رايزي كونا نابرحوق إيسياتات ساقيمو أب هندن باكستان نون أسفح فيحيو أب سفيحني حرشا بوتاتات كبيد قد أتسعي بخم زلو زملكة منقست باكستان ون كمناي صومال تمساسا لهوتص هاقرا وحدقا أو يجلو ودب مقبن حرشان ورار إسلام بطا نمكاتيخون بت ورار نسعب حدقا نمردا ني أستاذ 7 مليون دولار حجز كابل قست محتاتو إفلات من محدار ترامب أبومبر لو بايتو سودان جنرال عبد الفتاح السيسي نا واشنطن وقعونا يسرح مبصح كفتسم عدما خمس أقربلو منقست السودان أفليتو جنرال عبد الفتاح نا واشنطن كبتصح بتصحف قفلو قديات وصا أمريكا مايك بومبيو 5 عدمة زملكتت منقستي أمونغو كلتين هاجرات دحر نويح عمتات أمباسادرات نيملوات مدب كمزلو أنفيتو دحر مودا سرعة بشر أمريكا من السودان زتصنحا حرفاف زمدنا بمتأنو من محياشات رقم زلو إفلات بفلاي دحرتي كاب سيفيلاون وتهدراون وغن استواطأ مساقاقر منقست مقامو أمريكا أب سودان تسنحة الرأي يرجى ميرو خمزلو تنتنتي يردقو نمرح السودان واشنطن معداماون حدا مرأيانا يزمخانو يتقصو
ቀዳማይ ሚኒስተር ሱዳን ዓብደላ ሐምዶቅ ዝሓለፈ ዓመት ናብ ዋሽንግተን ብምብጻሕ ኣብ ምልዓል እገዳን ምምሕያሽ ዝምድናን ብምትኳር ከም ዝተመያየጠ ኣይርስዓን። እንተኾነ ኣሜሪካ ካብ 1993 ናትሒዛ ዘንበረቶ እገዳ ንምልዓሉ በብደረጃታት ዝትግበር መስርሕ ምዃኑ እያ ጠቒሳ። ዝኸበርኩም ሰማዕትና ዜና ኣብ ሰፈጺሙሎ ዝስዕብ መደብና ቦይኑ ስሌማን ዝዳሎ መደብ ጨና ኣዳሚ ክኸውን ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. جنا أدم أبرد إرنا. كبرات خاطلت مدبنا كميك أنيهم نايلو متحستونه كسافة مدب كتكتاتلو بخبر زعدمكم ويني سليماني سناي مكتال. أباشا وزبان جرحي تولع ورحي أباشا وزبان جرحي تولع ورحي قبضع شوبة عسرة ودل تتبل ويزرو هنا عدو زيجينا ويتبانا هبانا ملوات حماق كم زلخها كم مأماني زمتزق حماق كم زلخها مأمان مالت بأفكا زيكوني بحلنا خا حماق مهلاو انتاي مالت مخانو بمرداك خوني خل قدم 4 عامتات أبيلي يخون نيروب أزمت وحدشتي إرتراويان سدتنياتات أبزن برنالو قاتامي دحر سلامتا كبي متيخا كمي متيخا أبتناي مساحة قاتامي نبوزو حساب عديمو زأكببو ننفسو كف بزعبا إرترا زبهالن زعللن بعين ألوتا قطعون النحوسي أمانقو علالتهم ببقو جلي زوقو عزنو برو سبات دقاقيمو إن أتوي انترتر نبرا مجمرتا وانا قزعبو مخانو نزبز حساب كابتي أبتخبا بزركب معقو بسدتنياتات مسانا وعاليلو زمتئي أب إيروبا لعل 4 عامتات سقبري سلازوخونون بزعبا ززتل على رأستي انت زي معدكم بزا سمع انتصرطرة حركانا بحفشا سمعيت حويسو بزعبا أقبابا نبابرا أب هاقر الجرمن كساب بوليتيكاون محبراون هيوتي إرترا ينقرن يمكرن زبزح عبتقات عميد تأكب سب تحت 30 عدمي ومن إسي نحد حدو زلوو نايكا مخان كندخان سب مركبنا فوقت علالن ملو وقت حبريتان نغي قبر دقاقيمو بينو مدرخ زكوة أطرلو كتعتنا العلي تزي سمعكم نخوني من مسعدا من وانا قزان ما قوت من كبحقي كم تزيع بيكبر مالت عبيت خدفر تقيمو كل سب يقيلوان كله مسمع مرتع ما أدى تجميرو حجون بزعبان تاي كتبلع اللو كان يبل كان أبز 6 مستبتحون دارقان مبزحت أمنجيو ولاتهم تحت عدمينا زبلو بيران تزيقا بزكوخو من كبل نابزن نابتن إنا تلاخعي مسعوتون مقنحتي استحوسو أزرار بؤن حزن دوا وصيلكا سلكا زرخبكا يبلع إنا جدري
ብመንጎ ድማ ኣዝዩ ለጥቕ ዝበለ ተባህለ ዝዓይነቱ ፖለቲካዊ ሽርሕታት መንግስቲ ኤርትራ እናነገረ ተንፋስ ከሊኡና ድሕሪ ምውዓል ኣብ ዳርጋ ምዝዛም ትርክብ ደኺሙ ኸውን ንሱ እውን ውግን ኢሉ ምስ ካልኦት ክልተ ዕላል ጀመረ ቡን እናተቐልወ ድማ ኩሉ ሰብ ዳርጋ ከክልተ ሰሰለስተ ኮይኑ ጉጅል ኢሉ ዕላል ሓዘ مستب كوني كوفي لزوع على ودي سلام كنباها هل بقعنا مو أبي بوتا داني يركب إرجع قاش باركا كاب قاش باركا إمتي انتي تبل أبي بارنتو أبي قزاوت نيركا زوبا فتحي زوبا عودا بيارا ويسلام نو عودان بر أبتا تاكسدوت بلا قفح ترجع تحدش جزاوتو كوي فلتوني يعني جنزو بعودا بعفشات جزاوتو فلتي كقتلنا بالكو نام مقرع بزغري نحرق عندمتي وانا جزا تاخم زي كون تزاربو بارونتس تاكسن قفح ترجعنا اللوا عدمنا زي أكو سرعة زي يكونن بارونتس أسمر أكو حدش ترجع زي بالله نحرق أن الناس حقي أفادت لنا فلما كابي نابي نعلالنا سميعوه بتون انتا يزبل زلو مردو تسقيمونا بقبلنا نفلت أكوينا بارونتو مس وسخي أمو بارونتو عودة زبها لحدش قزاوت اللوه ترقيق اللوه تاكس خات أتوقع كابتن نابتن ناتقابلنا نرد زربا كمي كم نملسن اتخطعن قويقون بارونتو ترقيا اللوا سلمنتاي تبلوديو زبل زلو تحواوي سنان كلو أنا بارونتو تفلت أريخا تايكويني زي فلتا 7-5 السودان كنسجر كلنا بوندينا حليفنا حنت قد أنترجع زلاتا كذا ما تركي ولا يسي تاكسي قلازي عبد إيرتي في قبلوز وعلو معيلنا أنا تعدى قلوخو مخد دقمو أي ود أنا يوم مستبقون نيزنا برودي بصحة سفحفح بلنا أعنتو كنت رانا دليا تمتنا أتسب أي قطعي صحة معقاتو شكرني أتمامتان أزرار بانت سبأي ملو معلتي عقلي أسبي بلين أرعيدنن كم زي وعلي دحرتها بزعبا بارنتو الملسة فتصم مسحة كوين رخبكوا نسون حق زربا سحق مس بزحس سجد إلو زرب أفكو سابيلو دما أب إيرترا زولو سرعات نمع بالن بلتسقنان إيرترا زخون يكون حساب كم زي بلون نحنا دما كتماتات ترجع اللون وي معبيلن لنا بمزراب تصبق زقبر زولو أمسيلنا نخينا علل ناباي متأمات بمقرات نتهم قلعو ممعد قتلو أناون تنفاس كساب زحطرني أبت بيت زو على النسراح سلزو وداكو كالا إتبونكوا كستن كيبلكو بفحشوا الجباب
ንኹሎም ተሰናቢቴ ንገዛ የምራሕኩ ክሳብሎም ድማ ነታ አጋጣሚ ከክዝክራ እስሕቕ ኣብታ ኤርትራ ዝጎደለ ዝበሃልን ዘጸባጽብን ከምተሳእነ ዕውር ጽልእን ፖለቲካን ክሳሴ ክንደይ ዓማውት ኾንዩ ሓሊፉን ዝሓልፍ ዘሎን ክብራት ተኸታተልትና ናይ ሎሚ ትሕዝቶ እዚ ትከታተልዎ ጽናሕኩም ነይሩ ኣብ ዝመጽእ ሰሙን ብኻልእ ኣርስቲ ክንራኸብ ኢና ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን ኤርትራን ከባቢኣን ኣብ ማዕከናት ዜና ዓለም ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን ከመይ ተቐንዩ ኣብ ዝሓለፈ ሰሙን ቀዳማይ ሚኒስተር ኢትዮጵያ አብይ አሕመድን ፕሬዚደንት ፌደራላዊት ሪፐብሊክ ሶማሊያ መሐመድ ዓብዱላሂ ፈርማጆ ምስ ዕርቀ ሰላም ኢትዮ ኤርትራ ንዝጀመርዎ ስሉሳዊ ርክባት ክቕጽሉ ነስመራእትዮም እቶም መራሕቲ ምስ ፕሬዚደንት ኤርትራ ኢሳያስ አፈወርቂ ተራኺቦም ድሕሪ ምዝታይ አንጻር ናይ ሓባር ስግኣታቶም ብሓባር ክሰርሑ ተሰማሚዖም ኪኖ 2020 ዝኸይድ ሓባራዊ ናይ ስራሕ ውጥን እውን ኣጽዲቖም ተባሂሉ ብማዕከናት ዜና ተነጊሩ እቲ መግለጺ እቶም መራሕቲ ንሰላምን ምርጋእን ጸጥታን ትዞባ አንጻር ግብረ ሽበራ ዘይሕጋዊ ምስጋር ሰብን ብረትን ከምኡውን ዕፀ ፋርስን ከም ዝቃለሱ ይሕብር እቶም ናይ ሓባር ስግኣታት እንታይ ምዃኖምን እቶም ኣሸበርቲ ዝበሃሉ መነመን ምዃኖምን ግን ዝተዋሃበ ሓበሬታ የሎን ኤርትራን ኢትዮጵያን ብዶባት ዝተመኻነየ ኩናት ኣብ ዶባተንን ፖይናት ስግረ ውክልና 10,000 መንእስያት ኣጥፊአን ንኣስታት 20 ዓመታት ኣብ ኣይ ኩናት ኣይ ሰላም ሃዋሁ ዓይንን ሓመድን ኮይነን ኣብ ጸንሓሉ እዋን ከዓ ክልቲአን ሃገራት ንተቃውምቲ ጉጅለታት ሓድሕደን ናዕጠቓ ተሓልፈያ ክበሃላ ጸኒሐን ሕጂ ወጥ ዶባት ዘሊቑ ዕርቀ ሰላም ዝተኣወጀ ግን አንጻር ናይ ሓባር ስግኣተንን ኣሸበርትን ሓቢርና ክንሰርሕ ኢና ይብላ ኣለዋ ንምዃኑ እቲ ናይ ሓባር ስግኣት እንታዮ እቶም ኣሸበርቲ ኸ እንታወትዮም ኣበየኖት ሃገራት ከይርከቡ ብስም ሽበራን ሓባራዊ ስግኣትን ክረም ዝድለ ዕላማ እንታይ ክኸውን ይኽእል ንዝብል ሕቶታት ናይ ሎሚ መደብ ኤርትራን ከባቢኣን ክድሰዩ ሰናይ ምክትታል هذه إذاعة إرنا هنا إذاعة إرنا الدولية ፖለቲካ ጎደቦና ነታ ብሪጣንያዊት ጋዜጠኛ ሚካኤላ ሮንግ ንፖለቲካዊ ኩነታት ኬንያ ክትገልጽ ሕጂ ተራናዮ ክንበልዕ ኢትስ ኣወር ተርን ቱ ኢት ብዝብል ኣርእስቲ ኣብ 2010 ዘሕተመታ መጽሓፍ ዝመሳሰል እዩ ኩሉ ስልጣን ክሕዝ ዝደሊ ሓይልን ተቓሊሱ ስልጣን ዝጨበጠን ከመይ ገይረ ነፍሰይን ጉጅለይን ይጠቅም ከመይ ገይረ ከምስቶም ንዓይ ዝመስሉ ይመቐል ዝብል ነገር ዝሓስብዮም ዝመስሉ ን27 ዓመታት ንኢትዮጵያ ዝመርሐ ህወሓት ካብቶም ቅድሚኡ ዝነበሩ ተዋጊኡ ዝሰዓሮም መንግስታት ሃይለ ስላሴን ደርግን ዝሓሸ ምዕባለን ተምጽአ ኣብ ዘመነ ስልጣኑ ንሱን ጉጅልኡን ከምኡውን ንህዝቢ ትግራይ ከም ዝጠቕመን ከም ዝህብ ተመን ዝዝረብ መራሕትን ካድራትን ህወሓት ኣብ ዝተፈላለየ ኣጋጣሚታት ዝገብርዎ ቃለ ምሕትን ዝህብዎ መግለጽን ንሕና ነብስናን ዓሌትናን ጠቒምና እንተኾይና ብኩሉ ኩርናዓት ተረሲዑን ተገፊዑን ንዝነበረ ህዝቢ ኢትዮጵያ ዝከኣለና ጌርናሉ ኢና እዮም ዝብሉ ብዙሕ ግዜ እቲ ዝነበረን ዝተገብረን እቲ ዝተዘርበን ዝተሓልበን ልክዕ ይመጽን እዩ ኣብ ገለስ ዘዛርብን ዘዘራርብን ሃጎፋት ኣለዎ እዚ ሕጂ ስልጣን ተረኪቡ ዘሎ ሓይሊ ውልደ ህወሓት ስለ ዝኾነ ንኹሉ እቲ ናይ ጸልማት ዘበን ዝበሎ ግን ከዓ ኢዱን ድምፁን ዝሓወሰሉ 27 ዓመታት ብቐረባ ይሪኦን ይሳተፎን ስለ ዝነበረ መን እንታይ እጃም የልዕል እምበር ካብቲ ሓጢኣት ነጻ ክኸውን ኣይክእልን እዩ ስለ ዝኾነ ካብቲ ናይ ትማል ናይ ሓባር ሓጢኣት ተማሂሩን ተናሲሑን ዝሓሸ ኣገባብ ክኽተል እዩ እናተባህለ ብፍላይ ምስ ህወሓት ብጥርጠራን ህልኽን ስለ ዝተፋጠጠ መጻእ ጉዕዝኡ እንታይ ከም ዝኸውን ብሩህ ኣይኮነን ብፍላይ ንኤርትራን ኢትዮጵያን እቲ ሕጂ ናይ ሓባር ስግኣት ዝበሃል ዘለውን ምናልባት እዚ ሓይሊ እዚ ክኸውን ይኽእል እዩ ዝብል ጥርጠራ ዝስማዕ ዘሎ ካብዚ ምኽንያት ዝብገስ ክኸውን ይኽእል እዩ ንሱ ጥራሕ ዘይኮነ ኣብቲ ህወሓት ዝመርሖ 27 ዓመታት ፖለቲካ ኢትዮጵያ ብዙሓት ተወፂናን ተገሊልናን ዝብሉ ንዓመታት ኣብ ሸላታት ዝተዳጎኑ ካብ ጎረቤት ሃገራት ተጨውዮም ዝመፁ እሞ ንሞት ዝተፈርዱ ኣብዚ ናይ ጽገና እዋን ዝተፈትሑን ሕጂ ጸላዊ ተራ ዘለዎም ኣብ ሊስታ ግብረ ሽበራ ዝጸንሑ ውልቀ ሰባት
ጋዜጠኛታትን ፖለቲካዊ ውድባትን ኣለዎ እዞም ሓይልታት እዚኣቶም ከዓ ናይ ሕነ ፖለቲካ ከይጥቀሙን ዘይስግእ ኣይኮነን እቲ ነዊሕ እዋናት ኣብ ውሽጢ መላፍንቲ ውድባት ክሕቆን ዝጸንሐ ዘይምስማዕ ብምስረታ ብልጽግና ፓርቲ ቃልዕ ወፂኡ ይወደግ ነበረ ኮይኑ ኣብ ምርጫ ነሓሰ ብዓብላሊ ድምፂ ብልጫ ስልጣኑ ክረጋገጽ ዝደሊ ሓይሊ ተርኡ ክበልዕ ተርኡ ክገዝእ ብተርኡ ክእዝዝ ኣብ ከቢድ ምሽብሻቢኡ ተጸሚዱ ዘሎ እዚ ትማል ምስ አብይ ነስመራ ዝገሸን ንፓሪስ ዝቐጸለን ድሕሪ ምስረታ ፓርቲ ብልጽግና ምስ አብይ ኣሕመድ ከም ዘይተሰማምዐ ዝንገረሉ ሚኒስትሪ ምክልኻል ኢትዮጵያ ለማ መገርሳውን ድምፆምን ሓይሎምን ብዘይጉሰ ሓያላት ተጻይጡ እንተዘይኮይኑስ ፈትዩን ረድዩን ምስ ሰልፊ ብልጽግና ከም ዘየሎ ይዝውረ ይኹን እምበር ንሚኒስትሪ ምክልኻል ወኪሉ ኣብ ኣስመራ ምስ ሰበስልጣን ምክልኻል ኤርትራ ከም ዝዘተየ ተገሊጹሎ አብይ ኣሕመድ ስርሑ ወዲኡ ምስ ተመልሰ ለማ መገርሳ ኣብ ኣስመራ ምትራፉን ዛጊት ምኽንያቱ ብዘይነጸረ ምኽንያት ንዝተቐትለ ጀነራል ሰዓረ ዝተክአ ጠቕላላ ሓለቓ ስታፍ ኤታ ማጆር ሹም ሰራዊት ኢትዮጵያ ጀነራል ኣደም መሐመድ ንኤርትራ ከም ዝሰዓቡን ካብ ኣስመራ ሓቢሮም ንፓሪስ ከም ዝበረሩን ክዝረብ ጸኒሕሎ ጉዳይ ባሕርን ስምዕ ሓባራዊ ምክልኻልን ዝብል ዛዕባ ምስ መጸ ኤርትራውያን ኣብ ልኡላውነቶምን ክብረቶምን ሻቕሎት ከም ዝተሰምዖም ርድኡ እዚ ሕጂ ኣብ ኤርትራ ምስ መኮንናት ምክልኻል ኤርትራ ተዛትዩ ዝበሃል ዘሎ ለማ መገርሳ ሓደ እዋን ኢትዮጵያ ናይ ባሕሪ ኣፍ ደገ ክልዋ ይኽእል ይኸውን ንዝበሎ ጥሙሕን ሕልምን ኣብ ግምት ብምእታውን ጥልመት ኢሳያስ ኣፈወርቂ ንህዝቢ ኤርትራን ኣብ ግምት ብምእታው እቲ ኩነታት ዘይሸቐል ኣይኮነን እዞም ሰለስተ መራሕቲ ኣቐዲሞም ኤርትራ ኢትዮጵያን ሶማልያን ረብሓ ህዝብታተን ብዘውሕስን ዘረጋግጽን መንገዲ ድልዱል ዝምድና ክፈጥራ ኣብ ፖለቲካ ቁጠባ ማሕበራዊ ጉዳይ ባህልን ጸጥታን ክብ ዝበለ ምትሕጋዝን ጥምረትን ካሃንጻ ንሰላም ጸጥታን ምርጋእን ዘዋቕርና ኣፍሪቃን ኬንኦን ብሓባር ክሰርሓ ከምኡውን ንትግባረ ናይቲ ነጥብታት ዝከታተል ላዕለዋይ ኮሚቴ ክምስርታ ኣብ ዝብል 4 ዓንድታት ተሳሚዖም ነይሮም ካብዚ ስምምዕ እዚ ነታ ንረብሓ ህዝብታተን ብዘውሕስን ዘረጋግጽን መንገዲ እትብል ሓረግ መዚዝና እንተርኢናያ ፍሉይ ትርጉም ክትበና ትኽእል እያ ርግጽን ሃገራት ቅድሚ ኩሉ ንረብሓ ህዝበንን ሃገረንን ስርዓ ምልካዊ መራሒ ስርዓት ኣስመራ ግን ኣብ ዝሓለፈ 29 ዓመታት ንገዛእ ረብሑ እምበር ንረብሓ ሃገሩን ህዝቡን ዝጠቅም ነገር ክገብር ስለ ዘይተረኣየ ሕጂ ኣእዳዉ ብሓጢኣትን ደምን ምስ ተቆማጠዐ ንሃገረይን ህዝበይን ክብል ትጽቢት የሎን ምኽንያቱ ህዝቢ ኤርትራ ሓንሳብ ብተመን ስለ ዝተዳህለዩ ብቐሊሉ ብልሕፂ ዝዳሃል ዘሎ መራሕቲ ኢትዮጵያን ሶማልን ብህዝብናን ሃገርናን ንግደስ ኢና ኢሎም ምስቲ ብነብሱ ጥራሕ ዝግደስ ሰብኣይ ዝገብሮ ዘለዉ ሽርክነትን ዕርክነትን ካብ ኣፉ ክኸፍት ዕድል ዝረኸበ ህዝቢ ኤርትራ ብልዕልና ሕጊ ንዘይእዘዝ ተወከልቲ ህዝቢ ዘይፈልጥዎን ዘይፈረሙሉን ውዕላት ንኸይገብሩ ብጽሑፍን ድምፅን ተደጋጋሚ ምሕፅንታ ቀሪብዎም እዩ ግን ኣይሰምዑን እንሆ ከዓ ብስም ናይ ሓባር ስግኣት ወተሃደራዊ ስምዓት ይኽትሙሎ ላዕሎት ኣዘዝቲ ሰራዊት ኢትዮጵያ ድሕሪ ናይ ኣስመራ መገሽኦም ኣብ ፈረንሳ ምስ ሰበስልጣን ሃገር ይዘራረቡሎ እቲ ዝርርብ ቆልዑ ኣቐዲሙ እውን ጉዳይ ምህናፅ ሓይሊ ባሕርን ሓይሊ ኣየርን ክዝረበሉ ስለ ዝጸንሐ እቲ ጉዕዞ ንዕድጊ ጽዋር ታዕሊምን ስልጠናን ንኣባላት ሓይሊ ባሕርን ሓይሊ ኣየርን ክኸውን ከም ዝኽእል ዘጠራጥር ኣይኮነን ናይ ባሕሪ ኣፍ ደገ ዘይብላ ሃገር ስለምንታይ ሓይሊ ባሕሪ ምህናፅ ኣድልያ ኣበይ ነቲ ሃገር ይከዩ ክምስረት ዝብል ዛዕባ ዕርቀ ሰላም ካብ ዝተኣወጀሉ ሒደት ኣዋርሕ ጀሚሩ ከዛርብን ከሻቐልን ጸንሐ ጉዳዩ መራሒ ጅቡቲ እስማዒል ዑመር ገለ እቲ ሓይሊ ባሕሪ ኣብ ባፅዕ ክምስረት ምዃኑ ድሕሪ ምዝራቡ ኣብ ህዝቢ ኤርትራ ዓብ ቁጣዕ ስለ ዝኸተለ ዳሕራይ ኣብ ጅቡቲ ክኸውን ዝብል ዘይተረጋገጸን ዘይተጨበጠን ወረታት ክናፈት ጸኒሕዮ ግን ሕጂ እውን ገና ዘተኣማምን ኣይኮነን እዚ ከምዚ ኢሉ እንከሎ ኢትዮጵያ ድሕርቲ ምስ ሩስያ ዝገበረቶ ወተሃደራዊ ስምምዕ ኣብ ዝሓለፈ ሕዳር ዘመናዊ ጸረ ነፈርቲ ሚሳይላት ከም ዝሸመተት ማዕከናት ዜና ሩስያ ምሕባረን ተቓሊሑ ነይሩ ኢትዮጵያ ልዕሊ $50 ቢልዮን ሃገራዊ ዕዳ እናሃለዋ ስለምንታይ ኣጽዋር ክትሽምትን ወተሃደራዊ ሓይሊ ክትሃንጽን ትጓየ ዘላ ዝብል ሕቶ ዘለዓዕልዮ ኢትዮጵያ ካብ መን እያ ትሰግእ ካብ መዳውብታ ሃገራት ኤርትራ ሱዳን ሶማል ኬንያ ደቡብ ሱዳን
ወይ ካብታ ብጉዳይ ግድብ ሕዳሰ እትሰሓባ ዘላ ግብፂ ኢትዮጵያ ብዘይካ ምስ ኤርትራ ብዓመፅን ጎበጣን ምስ ሶማል ከዓ ብጉዳይ ኦጋዴን ምስ ካልኦት ጎረባብታ ዝጥቀስ ታሪክ ምሰሓብ የብላን ሎሚ ከዓ ኤርትራን ሶማልን ምስ ኢትዮጵያ ዘፋጥጥ ጉዳይ የብለንን ብዓቢኡ መራሕቲ ሰለስቲአን ሃገራት ኪዳን ፈጢሮም አንጻር ናይ ሓባር ስጋት ዝብልዎ ብሓባር ክቃለሱ ምዃኖም ሓቢሮም ዘለው ስጋት ኢትዮጵያ ደኣ መን እዩ ንዘለዋ ውሽጣዊ ዘይምርጋእ ክትደቁስ ክንድኡ ዝኣክል ዕጥቂ የድልያ ድዩ ዝብል ሕቶውን ካልእ ክምለስ ዘለዎ ሕቶ እዩ ኣብ ዝሓለፈ 3-4 ዓመታት ኢትዮጵያ ብህዝባዊ ናዕቢ ተናዊፃ ዓመ ሚያዝያ ጽገናዊ ለውጢ ካብ እትተኣታቱ ንድሓር ዘስግኣ ተቃዋሚ ዝበሃል እቲ ነታ ሃገር ንልዕሊ 27 ዓመታት ንኢትዮጵያ ክመርሕ ዝጸንሐ ህወሓት እዩ ኣብቲ ቀዳማይ ኣዋርሕ ምድፋዕ ሓደ መራሕቲ ህወሓት ካብ ትግራይ ዝወፅእ ብረትን ጥይትን የሎን ተኽሱን ኩናትን ንፈልጦን ንመልኮን ሞያዩ ዝብል ዘረባታት ክቃልሑ ምስ ተሰምዑን ቀዳማይ ሚኒስተር ናይ ቀትሪ ዛብእ ምስ በለን እቲ ኩነታት ተኻሪሩ ነይሩ እዩ ብጉዳይ ህዳሰ ግድብ ዝተላዕለ ጋዜጣታት ግብፂ ማይ ኣባይ ትንፋስናዩ ብህይወትና ዝመጽእ ከዓ ኣይክንጽመሞን ኢና ምስ በላ ኣብይ ኣሕመድ 1 ሚልዮን ሰራዊት ከነሰልፍ ንኽእል ኢና ክብል ተዛሪቦ ነዚ ዘረባ ዝሰምዐ ፕሬዚደንት ግብፂ ኣልሲሲ ከዓ ኩሉ ነገር ብዘተን ድዝብን ክፍታሕ እናተኻእለ ብኹናትን ሓይልን ምዝራብ ልቦና ኣይኮነን ንሕና ብዛዕባ ሓይልን ቅልጽምን ኣይተዛረብናን ብውሕዱ ግብፂ ኣብ ዘመነ ምምሕዳረይ ከምዚ ዓይነት ቃላት ተጠቂማ ይትፈልጥን እያ ክብል ንኣቢ ብሙዙን ረዚን ዘረባ ስዒርዎ እዚ ሕጂ ካብ ሩስያን ፈረንሳን ኣጽዋር ንምግዛእ ዝግበር ዘሎ ሸበድበድ ደኣ ምናልባት ደኾን ግብፂ ወስወስ እንተበለትስ መወሳወሲ ክኾነና ተባሂሉ ኮይኑ ዝዕደግ ዘሎ ዝብል ዘረባታት ክናፈስቀኒ ኣሎ ካልኦት እውን ምናልባት እቲ ኣብ መንጎ ትግራይን ፌደራላዊ መንግስትን ዘሎ ዘይምጣዓም ድሕርቲ ኣብ ነሓሰ ዝካየድ ሃገራዊ ምርጫ ኢትዮጵያ ናበይ ገጻ ከም እትኸይድ ስለ ዘይፍለጥ ሓይሊ ሰልፊ ብልጽግና ብድምፅን ተተሳዒሩን እንተኸሲሩን በትረኸ ወጣውጥ ስለ ዝደለየ ድርአ ኮይኑ ዝብል ሓሳብ ዘለዎም እውን ኣይተሳእኑን ዝኾነ ኮይኑ ጎረባብትና ድላዮም ይኹኑ መንግስትና ኸ መዓስዩ ከም ሶማልን ኢትዮጵያን ሃገራዊ ምርጫ ክካይድ ዝሓስብ ዝብል ሕቶ ከሕተት ኣገዳሲ እዩ ብህዝቢ ዝተመርጹ መራሕቲ ብሓይሊ መንበር ምስ ዝጨበጠ መራሒ ቤናይ ሕግን መወከስን ኪዳን ከኣስሩ ይኽእሉ ብኸመይከ ስግኣቶም ሓባራዊ ስግኣት ክኸውን ይኽእል ንኤርትራውያን እንተወሲድና ጸገምና ፍሉጥ እዩ ብውሕዱ ንኣስታት 20 ዓመት ሓደ ሕቶ ኢና ክንሓትት ጸኒሕና ሃገራዊ ቋም ክትግበርን ኩሎም ናይ ፖለቲካን ሕልናን እስራት ብዘይ ዝኾነ ይኹን ቅድመ ኩነት ክፍትሑን እዩ እቲ መሰረታዊ ጠለብን ሕቶን ኤርትራውያን ናይ ሶማላውያን ሃገራዊ ሽግር ዝበሃል እቲ ብድፊእትን ሓይልን ኣሜሪካ ካብ ፖለቲካዊ ተሳትፎ ሶማል ብሓይሊ ተደፊኡ ወፂኡ ሕጂ ከም ዕሉል ግብረ ሽበራ ሶማልን ምብራቕ ኣፍሪቃን ዝርአ ዘሎ ኣልሸባብ እዩ እዚ ኣብ ልዕሊ ኣብቲ ሃገር ሰፊኑ ዘሎ ቀቢላዊ ምጉጃልን ምትፍናንን እዩ ናይ ኢትዮጵያ ዝዓበየ ሽግር እቲ ኣብ ውሽጢ ሃገር ዘሎ ዓሌታዊ ጎንፅን ግጭትን እዩ ምናልባት እውን ብጉዳይ ህዳሰ ግድብ ዝተላዕለ ግብፂ ከም ጸላኢት ወይ ስክፍታ ክትርአ ትኽእል እያ ግን ከዓ ዝኸፍአ እውን እንተመፀ ብኹናት ዝፍታሕ ነገር ስለ ዘይህሉ ጉዳይ ግብፅን ኢትዮጵያን ፈጺሙ ናብ ኩናት ገጹ ዝኸይድ ኣይኮነን እቲ ሓባራዊ ስጋት ዝበሃል ንሚድያን ንዘረባን እምበር እቲ ስሉሳዊ ዝምድናን ርክብን ዘን ሃገራት ክኸውን ከም ዘለዎ ዝደፍእን ዝልእኽን ሓይሊ ከም ዘሎ ኣይጠራጥርን እዩ ዞባዊ ፖለቲካዊ ኩነታትና ንዘንብብን ንዝርዳእን ከዓ እቲ ኣብ ኣርያም ዞባና ከም ቀስተ ደበና ደሚቑ ዝንበብ ዓለማዊ ጂኦፖለቲካዊ ምልክታ ንኹሉ ብሩህ እዩ ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣስፈጺምና ኣለና ሬድዮ ኤረና